ደግሞ እዛው ውጊያ ውስጥ የሚገቡት ሰዎች የሚገቡት መሪዎች ከቁጥጥራቸው ውጭና የሲቪሊያኑን እዚ ሬድዮ ድምፂ ኣሜሪካ እዩ። ሬድዮ ድምፂ ኣሜሪካ ብሳተላይት ዘመሓላልፎ መደብ ቀዳመ ሰንበት እዩ። ደሓን ምስኩም ክብራት ሰማዕትና እዚ ካብ ዋሽንግተን ዲሲ ዝፍኖ መደብ ቀዳመ ሰንበት ብሳተላይት ዘመሓላልፍ እዩ። ንሎሚ ዝተፈላለዩ ምድላዋት ሒዝናልኩም ኣለና። ሓበርኩም ንክደምሲ ዝዕድመኩም መን ያፈወርቄ መራሕቲ ሕወሓት ተወሳኺ ገበናት ካብ ምፍጻም ኢድኩም ሃቡ ክብል መንግስቲ ኢትዮጵያ ጸዊዑ። ብክፍሊ ህጹጽ ግዜ ኣዋጅ ዝወፀ መግለጺ ንመራሕቲ ሕወሓት በተደጋጋሚ ገበናት ከሲስዎም ኣሎ። ኣብ ማይካድራ ዝተፈጸመ ካብቲ ገበናት ሓደ ምዃኑ ዝጠቐሰ መንግስቲ ኢትዮጵያ እቶም ተሓተቲ ናብ ፍትሒ ክቐርቡ እዮም ኢሎም። ጠቕላሊ ሓለቓ ወታደራዊ ስታፍ ጀነራል ብርሃኑ ጁላ ብወገኑ መራሕቲ ሕወሓት ኢዶም ሂቦም ፍትሒ ካብ ምርኣይ ወፃኢ ዝኾነ ካልእ መውፅኢ የብሎምን ኢሎም። እቲ ጀነራል ብተወሳኺ ንዲሬክተር ውድብ ጥዕና ዓለም ቴድሮስ ኣድሓኖም ንሕወሓት ዲፕሎማሳውን ናይ ኣፅዋርን ድጋፍ ክግበር ብምፍታን ከሲስዎ ኣሎም። بمسارة تلفزيون إثيوبيا مكلاخ السراويت إثيوبيا أخصم ملء كم زتوزع صار جالسة نزل زينازي بسالسة وجن نمرقاس أي تخالن تا تلفزيون وثيقة السراويت أخصم عدوان زوري عدقراتن توزع صيرو تبل بمسارة مجلس حسوس جزء عوايد ذهب ومجلسي أبجنبر معرب نزل برنا حوحات حيل أتقيعو دحر الشراء أبصل خلها مشيقون نزل بر حيل حوحات سيرون أخصم كم زتوزع صارون أتزينا حبر بركز بالتواجع حوحات تون إيدهم هيبهم تبل إتا تلفزيون هايل أير إثيوبيا أب يونيفرسيتي مقالة دبدب فتيمو كبير قد أتكم زوردة نحاد العلواي بعض سلطانة يونيفرسيتي زتقاسة أسوسيتد برس قليتو زدبدب كم زتفتس أميسو معظلو يونايتد ستيتس كلتيوم تواقعاتين زقرب اللهم تصاوعيت مقراص تتصابقو أو انتاو قبر ملسي كم زيهابو أبستقلز هالوانيو العلواي بعض سلطانة يونيفرسيتي عاد منقستي كما يجيرون جزء حزبو ببومب يدبدب كم زبالو وتزينا قليت الله بزعبا أبلع اليونيفرسيتي مقالة استفتصم الدبدب نفرتي منقستي إثيوبيا زهبهم ملسي نمركب كم زي كاله أسوسيتد برس حبير الله أن كل التجري زمرح جزء بارتي عربي نابرس كتما كل الأمحار ميسايل تقبيسو تبعيلو زكستة زي توشت أو جتنا كالقط كباب تات كجافة حيو زبل سق أتفتير الله بزعبا زورة دقول أتن ودمتن جنا توسخ ريبورت أي ترخبن غربابة منقستات يخونو حيالا منقستات إثيوبيا أب كل التجري يقصل زول وج وشت أو قدا إيو زبل مركز كم زحزو منستروس إثيوبيا قاليتسو أب تكبابي تفتير زول وصب أو كلولاو نمنقستي كم زشاقلون نخي خصت كندزخ على كم زسرحن وهابك على التبيت أيوة أفلي تمالو أمباسادر دينا مفتي لغبي مسغازيت أنياتات أبزن هبارو معلو بمكتل قدامي منسترين وصا منسترين آتو دمك أما كون ننزتمر حقو جلة أب غربابة تاقرات سقابرو مغشا عقابي وصيد آمسجيب ألو إلو ميبل ريبورت ملسكاتشو أمها 34 ناي حوحات فاينانساون استفلاليو اندسترياوي تكالاتن ناي بنك حسابهم كمستأجدة ناي فدرال طلال عقابي حقي أفليتون نهابتتن تكالات زحلو أما حداري كمزشوون ونافليتولون سور كونستراكشن قنا تكال نقدي ترانس إثيوبيا مسفن اندستريال انجينيرين سلام ناي هزبي ممالسي محبر ميغا تكال حتمت إفرت ገንዘቦም ካብ ዝተኣገዶም 34 ትካላት ገሊኦም እዮም። ኣብ ቤት ጽሕፈት ዓቃቢ ሕጊ ዳይሬክተር ክፍሊ ምምላስ ብገበን ዝተታሕዘ ሃብቲ ዝኾነ ዓለማ ተኣግዶ እተን ትካላት ምስ ዘይሕጋውያን ኣካላት ርክብ ብምግባርን ብምትሕብባርን ከም ዝተጠርጠረ ሓቢሮም። ከምኡውን እተን ትካላት ሃብተን ንምህዳም ይፍትና ከም ዘለዋ እኹል መረዳእታ ስለ ዝተረኸበ እቲ ንብረት ከሃደመ ግቡእ ቁፅፅር ምግባር ኣድላይ ኢሉ ነተን ትካላት ዝሕሉ ሓድሽ ኣመሓዳሪ ከም ዝሸውም ዝገለጸ ዓቃቢ ሕጊ ኢትዮጵያ እቲ ኣመሓዳሪ ክሳብ ዝምደብ ግን ሓለፍቲ ተን ትካላት ዝግባእ ሓለዋ ክገብሩ ተነጊርዎም ከም ዘሎ ኣፍሊጡ
ኣብ ሱዳን ዓቂቦም ዘለዉ ኢትዮጵያውያን ሓገዝ ንምቕራብ ዘኽእሉ 24.6 ሚልዮን ዶላር ከም ዝደሊ ፕሮግራም መግቢ ዓለም ኣፍሊጡ ኣብ ትግራይ ዝተወልዐ ውግእ ዛጊድ ን30,000 ሰባት ናብ ሱዳን ንክስደዱ ኣገዲድዎም እዩ ክሳብ ትማሊ 31,000 ሰባት ዶብ ሰጊሮም ኣብ ሱዳን ከም ዝኣተዉ ዝገለጸ ትካል ስደተኛታት ሕቡራት ሃገራት ብወገኑ ህጹጽ መግቢ ከም ዘድልዮም መዓልታዊ ካብ ኢትዮጵያ ናብ ሱዳን ስደተኛታት ይሰግሩ ኣለዉ እቲ ውግእ እንተዘይተገቲኡ ኣብዘን ዝቕጽላ 6 ኣዋርሕ ክሳብ 200,000 ሰባት ክስደዱ እዮም ዝብል ግምት ካብ ዘሎ ኣፍሊጡሎ ኣብ ደቡብ ሱዳንን ኢትዮጵያን ዘሎ ኩነታት የንቆልቁል ከም ዘሎ ዝገለጸ ፕሮግራም መግቢ ዓለም ኩሎም ሰብ እጀታ ነዚ ይቐርበሎም ዘሎ ህጹጽ ጻውዒት ቅልጡፍ ግብረ መልሲ ንክህቡ ተማሕጺኑ ዩኒሴፍ ትካል ህጻናት ሕቡራት ሃገራት እውን መግለጺ ሂቡሎ ብመሰረት ዩኒሴፍ ናብ ሱዳን ካብ ሞንጎ ዝተሰደዱ ኢትዮጵያውያን እቶም 45 ሚእታዊ ትሕቲ 18 ዓመት ዝዕድሚኦም ቆልዑ ምዃኖም ኣፍሊጡ ሓቂ እዩ ዝተወሰኑ ሰባት ምስጢሪቶም ሰጊሮም እዮም መብዛሕትኦም ግና ጥራሕ ኢዶም እዮም ካብ ከባቢኦም ወፂኦም ሱዳን ኣትዮም ዘለዉ ይብል ዩኒሴፍ ኣብ ኢትዮጵያ ኣብያተ ትምህርቲ መስከረም እዮም ተኸፊቶም እቶም ኣብ ሱዳን ዝኣተዉ ቆልዑ ግና ካብ ትምህርቶም በሂሮም እዮም ይብል ኣብ ልዕሊ ዳይሬክተር ውድብ ጥዕና ዓለም ዝኾኑ ዶክተር ቴድሮስ ኣድሓኖም ድሕሪ ዝተቃልሐ ወቐሳ ሕቶ ዝቐረበሉ ወሃቢ ቃል ሕቡራት ሃገራት ግብረ መልሲ ሂቡ ሚስተር ስቴፈን ያሪክ ኣብቲ ትማሊ ዝነበረ ጋዜጣዊ መግለጺ ዋና ጸሓፊ ሕቡራት ሃገራት ኣብ ልዕሊ ዶክተር ቴድሮስ ኣድሓኖም ሙሉእ እምነት ኣለዎም ዶክተር ቴድሮስ ኣብነታዊ ዓለምለኻዊ ኣገልጋሊ እዮም ኢሉሎ ዶክተር ቴድሮስ ንውድብ ጥዕና ዓለም ዝመርሕሉ ኣገባብ ተዓዚብና ኢና ንሶም ኣብ እዋን ኢቦላ ኮቪድ እዋናት ህጹጽ ጊዜን ቅድሚ ኩሉ ዓለም ለኸ ህጹጽ ጥዕና ክጓንፍ ከሎ ትኩር ሰብ ኮይኖም ኢና ረኺብናዮም ከም ዝበለ ነቲ ጋዜጣዊ መግለፂ ዝተኸታተለት ማርጋሬት ባሽር ዝለኣኸቶ ዜና ጠቒሱ ዶክተር ቴድሮስ ኣድሓኖም ብግዲኦም ኣብ ዝፈነዎ ትዊተር በቲ ኣብ ዓደይ ኢትዮጵያ ተኸሲቱ ዘሎ ቅስመይ ተሰይረለኹ ኩሎም ወገናት ንሰላም ንክጽዕሩን ጥዕናዊ ኣገልግሎትን ሰብኣዊ ሓገዛትን ናብ ተጸበይቲ ንኽባጻሕ ንኽሐግሱን መጸዋዕታ ኣቐርበለኹ ኢሎም ሞት ሰላማውያን ሰባትን ብርክት ዝበሉ ሰባት ናብ ሱዳን ይስደዱ ከም ዘለዉ ብምስማዒ ተሰናቢድ እየ ዝበሉ ዶክተር ቴድሮስ ኣብ እዋን ለበዳ ምዃኑ ድማ ብዛዕባ ጥዕንኦም ዝያዳ ዘሻቕል እዩ ይብሉ መንግስቲ ክልል ኦሮሚያ ኣብ ልዕሊ ኦነግ ሸኔ ኢሎም ዝጸውዕዎም 274 ጥርጥራት ኣብ ምዕራብ ወለጋ ስጉምቲ ምውሳዱ ፖሊስ ክልል ኦሮሚያ ኣፍሊጡ እዩ ኮሚሽነር ኣራርሳ በርዳሳን ጋዜጠኛታት ኣብ ዝሃብዎ መግለጺ ኣብቲ ስርሒት 142 ኣባላት ኦነግ ሸኔ ሞይቶም 132 ድማ ተታሒዞም ኢሎም እዮም ኣራርሳ መርዳሳ እቶም 104 ኣባላት ተዋሓት እዮም ዋላ እውን እንተበሉ ወሃቢ ቃልቶም ደባይ ተዋጋእቲ ዞባ ምዕራብ ፖሊሱማ ጉታ ግና ዝተቐትሎ ዋላ ሓደ ኣባል ሰራዊት የብልናን ምስ ሕወሓት እውን ሓቢርና ኣይንሰርሕን ከም ዝበለ ወኪልና ናኮር መልካ ካብ ኣምቦ ዝለኣኹ ሪፖርት ገሊጹ እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ መደብ ቀዳመ ሰንበት ብሳተላይት ዝመሓላለፍ እዩ ሚኒስትር ጉዳያት ወፃኢ ዩናይትድ ስቴትስ ማይክ ፖምፔዮ በመብዛሕትኡ ማሕበረሰብ ዓለም ዘይሕጋዊ ሰፈር ኣይሁድ ተባሂሉ ኣብ ዝእመነሉ ኣብ ምዕራባዊ ገማግም ፍልስጥኤም መገሻ ፈጺሞም ንሶም ነቲ ኣብ ግዝኣት ፍልስጥኤም ዝርከብ እስራኤላውያን ሰፈሩሉን ቦታ ዝበጽሑ ፈላማይ ላዕለዋይ በዓል ስልጣን ኣሜሪካ ኮይኖም ኣለዉ ሪፖርተር ቪኦኤ ሲንዲ ሴን ንዝለኣኸቶ ጸብጻብ ሳራ ፍሳሐየ ክተቕርቦ እያ ኣብ ምዕራባዊ ገማግም ፍልስጥኤም ዝርከብ በእስራኤላውያን ዝውነን ስጉት ዝተባህለ መምረቲ ወይንን ኣኽራናት ጎላንን ንምጉብናይ ዝዓለመ ሓጺር ብሄሊኮፕተር ዝተገብረ ጉዕዞ እዩ ነይሩ ይኹን እምበር ን14 ዓመታት ዩናይትድ ስቴትስ ኣብ ማእኸላይ ምብራቕ ዝነበራ ፖሊሲ ዝቐየረን ታሪኻዊ ጉዕዞን እዩ ተባሂሉ ማይክ ፖምፔዮ ኣብቲ እዋን ከም ዝበልዎ Today I'll get a chance to visit the Golan Heights. The simple recognition of this as part of Israel too was ሎሚ ኣኽራናት ጎላን ንምጉብናይ ዕድል ረኺበለኹ ብቐሊሉ እዚ ብፕሬዚዳንት ትራምፕ ዝተኣዘዘ ኣካል እቲ ንእስራኤል ዝወሃብ ዘሎ ኣፍልጦ ንምጥንኻር ዝዓለመ ታሪኻውን ነቲ ዘሎ ሓቂ ዘራጉድን እዩ እዮም ዝበሉ ቀዳማይ ሚኒስትር እስራኤል ቤንጃሚን ነታንያሁ በወገኖም ንፕሬዚዳንት ትራምፕ ምስጋናኦም ኣቕሪቦም እዮም Thanks to President Trump, the U.S. recognized Jerusalem as Israel's capital and moved its embassy here. Thanks to President Trump. ነመስግን ፕሬዚዳንት ትራምፕ ዩናይትድ ስቴትስ ኢየሩሳሌም ዋና ከተማ እስራኤል ምዃና ኣፍልጦ ብምሃብ ኤምባሲኦም ናብኡ ዘዋዊሮም እዮም ብሳልኦም ሎሚ እውን ንሉዓላውነት እስራኤል ኣብ ልዕሊ ኣኽራናት ጎላን ኣፍልጦ ሂቦም ኣለዉ የመስግኖም እዮም ዝበሉ በአንጻሩ ድማ ፍልስጤማውያን ሓደገኛ ተግባር ክብሉ ንምብጻሕ ፖምፔዮ ተቃውሞም እዮም
ሳም ባሁር ዝተባህለ ፍልስጤም አሜሪካዊ ነጋዳይ ከም ዝበሎ This settlement is one of 100 or so settlements throughout the West. እዚ ሰፈራዚ ሓደ ካብቶም ብኣማኢት ዝቁፀሩ ብሓይሊ ዝተወስዱ ኣብ ምዕራባዊ ገማግም ፍልስጤም ዝርከቡ ቦታታትና እዮም መን ይብጻሕመን ብዘይገድስ ዘይሕጋዊ ተግባር እዩ ዝበለ ገለ ተንተንቲ ከም ዝበልዎ ምናልባት እቶም ኣብቲ ከባቢ ሰፊሮም ዝርከቡ ይሁዳውያን ነቲ ኣብ መንጎ ክልቲአን ሃገራት ዝተጀመረ ውዕል ሰላም ከይተዓናቅፍዎ ስግኣቶም ይገልጹ ሰበስልጣን ፍልስጤም ብወገኖም እቲ ምስ እስራኤል ዝግበር ዘተ ሰላም ድሕሪ ዕላው መጀመር ስራሕ ሓድሽ ተመራጻይ ፕሬዝዳንት ጆ ባይደን ኣብ ወርሒ ጥር ስዒቡ ክኸውን ከም ዘሰጋገርዎ ኣፍሊጦም እዮም ይቀነልና ሳራ እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ መደብ ቀዳመ ሰንበት ብሳተላይት ዝመሓላለፍ እዩ ኣብ ኢትዮጵያ ዘሎ ኩነታት ብህጹጽ ከሃድን ተጻብኦ ጠጠው ክብልን ናብ ሰላም ክምለስን አትሪርና ንጽውዕ ክብሉ ሓጋዚ ሚኒስትር ወጻኢን ጉዳያት አፍሪካ ቲቦር ናጅ ተዛሪቦም እቶም ዲፕሎማት ዩናይትድ ስቴትስ ምስ ኣብ ኢትዮጵያ ናይ ዩናይትድ ስቴትስ አምባሳደር ማይክል ሬይነር በመዃን ብዛዕባቲ ኣብ ኢትዮጵያ ዝካየድ ዘሎ ኩነታት አመልኪቶም ኣብ ዝሃብዎ ጋዜጣዊ መግለጺኦም ነዚ ተዛሪቦም ቲቦር ናጅ ኣብቲ መግለጺኦም ካብ ጋዜጠኛታትን ሕቶታት ቀሪብሎም ነሊሶም ኣለውን ንሎሚ ቀዳማይ ክፍሊ ብከም ዝስዕብ ሒዘ ኣለኹም ሓጋዚ ሚኒስትር ወጻኢ United States Tibor Naj መግለጺኦም ዝጀመሩ From the first attacks on November 3rd by the Tigray People's Liberation Front TPLF on Ethiopian National Defense Force bases in the Tigray region ሕዳር 3 ሕወሓት ኣብ ልዕሊ ወተሃደራዊ መደበር መከላኸሊ ሃገር ኣብ ትግራይ ዝፈጸሙ መጥቃዕቲ አመልኪቶም ሚኒስትር ወጻኢ ዩናይትድ ስቴትስ ንዝሃብዎ መግለጺ ብምጥቃስ በቃልዕን ብብሕትን ዓቢ ሻቅሎትና ገሊጽና ኢና ድሕር ምባል ምውጥረት ብህጹጽ ከሃድን ተጻብኦታት ክቋረጽን ናብ ሰላም ክምለስን አትሪርና ንጽውዕ ኢሎም We strongly urge an immediate de-escalation of tensions, a cessation of hostilities and a return to peace. ዓስዒቦም ምሕላው ድሕንነት ኩሎም ሰላማውያን ሰባት ኣድላይ እዩ ዝበሉ ቲቦር ናጅ ቀዳምነት ንሰርዖ ምርግጋጽ ድሕንነትን ሓለዋን ዜጋታት ዩናይትድ ስቴትስ ኢሎም ኣብ አዲስ አበባ ዝርከብ ኤምባሲ ዩናይትድ ስቴትስ ብቀረባ ምስ ሕብራት መንግስታትን ካልኦትን ብምስራሕ ኣብ ትግራይ ዘለዉ ዜጋታት ዩናይትድ ስቴትስ ንምውጻእ ንሰርሕ ኣለና ውን ኢሎም በዚ መዳይ ሕብራት መንግስታት ንዝህቦ ደገፍ ነመስግን ዝበሉ ቲቦር ናጅ ዩናይትድ ስቴትስ ምስ መንግስቲ ኢትዮጵያ ከባቢያዊ ሰበስልጣናትን ዓለም ለኸ መሻርክትናን ብምዃን ኣብ ውሽጥን ከባብን ክልል ትግራይ ዘለዉ ሰላማውያን ሰባት ኣድላይ ዘበለ ሰብኣዊ ሓገዝ ንኽረኽቡ ምትሕብባርና ክንቅጽል ኢና ኢሎም ኣለዉ ክሳብ ሎም መዓልቲ ኩናት ኣብ ትግራይ ቀጺሉሎ ዝበሉ ቲቦር ናጅ ኣብ ዝሓለፈ መወዳእታ ሰሙን ዝተፈጸመ ድማ ሕወሓት ነቲ ጎንፂ ዓለም ለኻዊ ክገብሮ ከም ዝደሊ ዘርኢ ኢሎም As of today, the fighting in Tigray continues, and events last weekend suggest that the TPLF seeks to internationalize the conflict. መርሕነት ሕወሓት 13 ሕዳር ኣብ ምዕርፎ ነፈርቲ ባህር ዳርን ጎንደርን 14 ሕዳር ከዓ ኣብ ኤርትራ ሚሳይል ከም ዝተኮሰ ኣሚኖም ሓላፍነት ወሲዶም እዮም ዝበሉ ቲቦር ናጅ እዚ ተቐባልነት ዘይብሉ መጥቃዕትታት ነቲ ኩነታት ዝያዳ ሓደገኛ ይገብሮ ሚኒስትር ወጻኢ ዩናይትድ ስቴትስ ነቲ መጥቃዕቲ ኣብቲ ናይ ቀረባ መግለጺኦም ኣውጊዞም እዮም ኢሎም ምስ ሰበስልጣን ኤርትራ ንራኸብ ኣለና ኢና ትዕግስቲ ምግባሮም ክቕጽሉውን ንጽውዕ ኢሎም ኣለዉ ቲቦር ናጅ እቲ ኩናት ቀልጢፉ ንኸብቅዕ ኣብ አዲስ አበባን ዋሽንግተንን መላእቲ ዞባን ዓለም ለኸን ምስ መሻርክትን ንሰርሕ ኣለና ዝበሉ ቲቦር ናጅ ብዛዕባቲ ኣብ ትግራይ ዘሎ ኩነታት ምስ ወከልቲ ኢትዮጵያውያን ዳያስፖራ በቀረባ ንራኸብ ኣለና ኢሎም ኣስዒቦም መንግስቲ ኢትዮጵያ ከም ተግባር ተሓታትነትን ግልጽነትን ኣብቲ ክልል ሜላታት መራኸቢታት ክኸፍትን ኣብቲ ክልል ምስ ዘለዉ ዜጋታት ኣሜሪካ ሓዊሱ ምስ ሰላማውያን ሰባት ዝዓበየ ርክብ ክፍጠር ክኽእል ምድፋእና ክንቅጽል ኢና ውን ኢሎም ኣለዉ ክልቲኦም ወገናት ውን ሰብኣዊ ትካላት ነተኣፈፍቲ ወገናት እቲ ክልል ኣድላይ ሓገዝ ንኸቕርቡ መንገዲ ክፈጥሩ ውን ጸዊዖም ህይወት ሰላማውያን ሰባት ክሕሎን ንሰብኣዊ ሓገዝ መንገዲ መፋትን ብዝምልከት ንመንግስቲ ኢትዮጵያን ሕወሓትን ብንጹር ገሊጽና ኣሎም ኢና ውን ኢሎም We have been unequivocal with the Ethiopian government and the TPLF that civilian lives must be protected and humanitarian access must be ensured. ንሰላማውያን ሰባት ደይ መደይ ተባሂሉ ዕላማ ከም ዝኾኑ ብዝገልጹ ጸብጻባት ኣዝና ተሻቒልና ኣለና ውን ኢሎም Deeply concerned over reports that civilians have been purposely targeted and attacked. We condemn the November 12 massacre in Mai Kadra, apparently perpetrated by TPLF soldiers and militia as they retreated from the town.
ሕዳር 12 ኣብ ማይካድራ ካብ ከተማ የሃድሙ ብዝነበሩ ወታደራትን ሚሊሽያን ሕወሓት ዝተገብረ ዝመስል ጅምላዊ ህልቀት ነውግዞ ነዚ አንጻር ሰላማውያን ሰባት ዝተገብረ ግፍዕን መጥቃዕትን ብነፃ ወገን ክጻረን ተሓተት ዝኾኑ ከዓ ናብ ሕጊ ክቐርቡ ኣለዎም ኢሎም ኣለዉ ቲቦርናዥ። በተወሳኺ ኢሎም ቲቦርናዥ ምስ ኮሚሽን ሰብኣዊ መሰላት ኢትዮጵያን መንግስቲ ኢትዮጵያን ስለምንታይ ሓለ ጋዜጠኛታት ኣብ ቀረባት ተኣሲሮም ዝብልን ኩነታቶምን ዝቐርቦም ክስታት እንተልዩ ንምፍላጥ እውን ንሰርሕ ኣለና ኢሎም ኣለዉ። ከምኡውን ንዋሕዚ ሰላማውያን ሰባት ናብ ጎረባብቲ ሃገራት ንከታተሉ ኣለና ምስ ሰበስልጣን ሕቡራት መንግስታትን ሰብኣዊ ትካላትን ብዛዕባ ዘለዉ ጥናት ዝውሃብ ምላሽን በቐረባ ንራኸብ ኣለና ኢሎም ጎረባብቲ ሃገራት እውን ነቶም ካብ ህውከት ዝሃደሙ ንምዕቃብ ዶባተን ክኸፍታ ንሓትት እውን ኢሎም ህዝቢ ሱዳን ኢትዮጵያውያን ስደተኛታት ዘርኣዮ ልግሲ እውን ብሓጎስ ንቕበሎ ዩናይትድ ስቴትስ እውን ኣብቲ ዞባ ዝዓበየ ሰብኣዊ ሓገዝ እትገብርን ንናይ ሕቡራት መንግስታት ኮሚሽን ስደተኛታት UNHCR ውድብ ምግቢ ዓለም ዩኒሴፍ IOM ካልኦት ሰብኣዊ ትካላትን መሻርክትን ንስደተኛታትን ውሽጣዊ ተመዛበልትን ግዳያት ጎንፂ ሱዳንን ኣብ ዓመት 2020 $320 ሚሊዮን ሂባ ድሕሪ ምባል ዩናይትድ ስቴትስ ንስደተኛታትን ውሽጣዊ ተመዛበልትን ኣብ ሱዳን መጽለሊ ምግቢ ማይን ንጽሬት ዘድልዩን ክንክን ጥዕናን ካልኦትን ንህይወት ኣድለይቲ ሰብኣዊ ሓገዛት ትህብያ ገለ ካብ መሻርክትናውን ድሮ ነቶም ሓደስቲ ዝኣተው ኢትዮጵያውያን ስደተኛታት ህጹጽ ረድኤት ኣብ ምሃብ ተዋፊሮም ኣለዉ ኢሎም ቲቦርናጅ እዚ ኩነታት ብውልቀይ ከም ሰብ ፈጺሙ ቅስመይ ዝሰበረ ንምዃኑ ክገልጽ ደሊ ኣብ ኢትዮጵያ ሓያል ዑደት ገይረአ ኣብ ኩናት ኢትዮጵያን ኤርትራን ልክዕ ከም ኣምባሳደር ማይክል ሬይነር ኣነ እውን ኣምባሳደር ነይረአ ነቲ ከባቢ ኣዝየ ዝፈልጦ ንህዝቢ ኢትዮጵያ ብፍላይ ከዓ በቲ ኩናት ኣዝዮም ዝተሰቃዩ ተጋሩ ዝለዓለ ክብርን ናእዳን ኣለኒ ኢሎም ብድሕሪ እዚ ቲቦርናጅ ዝተፈላለዩ ሕቶታት ቀሪብሎም ንሶም እውን መልሲ ሂቦም ኣለዉ ኣብ ካልኣይ ክፍሊ ሶኒ ሒዝናልኩም ክንቀርብ ኢና እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ መደብ ቀዳመ ሰንበት ብሳተላይት ዝመሓላለፍ እዩ ኣብ መንጎ ሰራዊታት ፌደራል መንግስትን ክልል ትግራይን ክልተ ሰሙን ዘቁፀረ ውግእ ዛጊድ ኣብቲ ከባቢ ንዘለዉ ሃገራት ከም ሱዳን ኤርትራን ሶማልያን ጸልይወን እዩ መሐመድ የሱፍ ካብ ናይሮቢ ንዝለኣኹ ሪፖርት ሳራ ፍሳየ ሒዛቶላ ሓይልታት መንግስቲ ኢትዮጵያ ድሕሪ ክልተ ሰሙን ዝወሰደ ውግእ ካብ ርእሰ ከተማ ትግራይ መቐለ ብ120 ኪሎሜትር ርሕቀት ትርከብ ከተማ ኣላማጣ ኣትዮም ይርከቡ ነዚ ኣመልኪቱ ተንታኒ ጸጥታ ቀርኒ ኣፍሪካ ዝኾነ ሙስጠፋ ዓሊ ከም ዝበሎ መንግስቲ ኢትዮጵያ ብቐሊሉ ክዛዝሞ ዘይኽእል ጎንፂ እዩ ገጢምዎ ዘሎ ይብል This tells you that Ethiopia is advancing and is going to capture more ground. እዚ ዘርኤካ ሓይልታት ኢትዮጵያ ዓብይ ዓቕሚ ዘለዎምን ዘሊኦም ከኣትዉ ከም ዝኽእሉን እውን እዩ እንተኾነ ግን ኣዝዩ ፈታና እዩ እዚ ኩናት ናብ ዓብይ ናይ ደባይ ተዋጋእቲ ክሰጋገር ይኽእል እዩ እዚ ድማ ሕወሓት ንምጥፋእ ኣዝዩ ከቢድ ክኸውን ይኽእል እዩ ንኢትዮጵያ እዩ ዝበለ ሰራዊት ምክልኻል ኢትዮጵያ ኣብ ክልል ትግራይ ዝነበረ ወተሃደራዊ እዝ ደፊሮም ብዝብል ኣብ ልዕሊ ሓይልታት ትግራይ ብዝወልዑ ኩናት ዝተጀመረ እዚ ውግእ ዛጊድ 20,000 ዝኸውን ህዝቢ ንድሕንነቱ ብምስጋእ ናብ ሱዳን ተሰዲዱ ይርከብ ኣብቲ ዞባ ሰብኣዊ ሓገዛት ንምሃብ እውን ኣጸጋሚ ኮይኑ ይርከብ እቲ ኩናት ናብ ጎረባብቲ ሃገራት እውን ዘሊቑ ይርከብ ፕሬዚዳንት ክልል ትግራይ ደብረጽዮን ገብረ ሚካኤል ሓይልታቶም በሚሳይል ንኤርትራ ምውቅዖምን ኤርትራ ኢዳእታውነታን ተዘየቋሪፃ ብተወሳኺ ሚሳይላት ክወቅዕዋ ከም ዝኽእሉ ኣጠንቂቖም እዮም ኤርትራ ግን ኢዳእታውነት ከም ዘይብላ እያ ትዛረብ እንተደኣ ኢዳእታውነት ኤርትራ ሓልዩ ግና መንግስቲ ኢትዮጵያ ነቲ ኩናት ናይ ምስዓር ሚዛኑ ክዛይድ ይኽእል እዩ ይብል ሙስጠፋ ዓሊ ወሲኹ ምክንያቱ ይብል ንሱ ኤርትራ ሓይልታታን መራሕቲ ውግኣታን ተጠቒማ ነቲ ከባቢ ድማ ብቐረባ ስለትፈልጦውን ኩሎም ተዛረብቲ ትግርኛ እዮም ስለዝኾነ ጸብላልታ ክህልዎም ክገብር ይኽእል እዩ ኢሉ እዩ እንተኾነ ግን ቀዳማይ ሚኒስትር ኣብይ ኣሕመድ ብዝሓለፈ ሰንበት ከም ዝበልዎ ሰራዊቶም ጥራሕ እኹል ከም ዝኾነን ተወሳኺ ሓይሊ ደገ ከም ዘየድልዮምን እዮም ተዛሪቦም ኣብ ሶማልያ ካብ ዝርከብ ሓይሎም ንሰራዊት ምክልኻል ሃገር ንኽሕገዝ ምስሓቦም እውን ዝፍለጥ እዩ ንሱ ድማ ኣብ ሶማልያ ኣሉታዊ ጽዕንቶ ክፈጥር ይኽእል እዩ ክትብል ኣብ ኢንተርናሽናል ክራይሲስ ግሩፕ ዳይሬክተር ፕሮግራም ኣፍሪካ ኮንፈርት ኤሮ ስጋኣታ ትገልጽ This also sort of puts Somalia into jeopardy, especially as Somalia gets ready for President. እዚ ንሶማልያ ኣብ ሓደጋ ከውድቃ ዝኽእል እዩ ብፍላይ መስተ ኣብ ቀረባ እዋን ከተካይዶ ትዳሉ ዘላ ፕሬዚዳንታውን መረፃ ወከልቲ ህዝብን ተታሒዙ ከምኡውን ቀዳማይ ሚኒስትር ኣብይን መሐመድ ዓብዱላሂ ፎርማጆን ጽቡቕ ርክብ እዩ ዘለዎም ትኾነ ግን መሊኡ ንዘይተረጋግአ ፖለቲካ ሱዳንን
መረፃ ከተካይድ ሸባሸብ ንዘላ ሶማልያን ዓብይ ስጋኣትን ወሳኒ ኩነትን ኮይኑ እዩ ዝርከብ እያ ዝበለት። ኣብ ትሕቲ ሰሃራ ኣፍሪካ ሪስክ ኣድቫይዘሪ ግሩፕ ምስ ዝተባሃለ ትካል ዝሰርሕ ቶማስ ሞርፊ እቲ መስርሕ ንመሓውር ውሽጣዊ ድሕንነት ኢትዮጵያ እውን ክልጥጦ ይኽእል እዩ ዝብል ገምጋም ኣለዎ። There's widespread bouts of intercommunal violence going on across the Amhara region. ንሓባራዊ መዋሰኒ ቦታታት ስዒቦም ኣብ መንጎ ኦሮምያን ኣምሓራን ከምኡውን ኣብ መንጎ ሶማሊን ክልል ህዝብታት ደቡብን በብእዋኑ ዝለዓሉ ዓበይቲ ውግኣት ኣለዉ እዮም። ነዚኦም ድማ ናይቲ ከባቢ ሓይልታት ፖሊስ ክቆጻጽርዎም ስለዘይከኣሉ ኣብ ትሕቲ ሰራዊት መከላኸሊ እዮም ጸኒሖም። እቲ ሕዚ መንግስቲ ኣንጻር ክልል ትግራይ ዘካይዶ ዘሎ ኩናት ነዚ ኩሉ ወሲዱ ኣብ ሶማልያ ዝነበሩ ሰራዊት እውን ከኣቱ ኣዚዙሎ እዩ ዝበለ። ንዩናይትድ ስቴትስን ውድብ ሕብራት ሃገራትን ሓዊሱ ካልኦት ሓያላት ሃገራት ዓለም እውን ክልቲኦም ነቲ ኩናት ጠጠው ኣቢሎም ናብ ዘተኸኣቱ ዝጸውዓ ኮይኑ ፌደራል መንግስቲ ግን መስቲ ክልል ዘተኽገብር ከም ዘይደሊ ይፍሊጡ። ብሰንኪ እዚ ኣብ ኢትዮጵያ ተወሊዑ ዘሎ ኩናት ካብ ምዕራብ ትግራይ ከተማ ማይካድራ ሃዲሙ ኣብ ሓሻባ ታማኒ ዝተባህለት ማእኸል ስደተኛታት ሱዳን ዝርከብ ስደተኛ ብዛዕባ ኣብ ማይካድራ ዝተፈጸመ ቅትለት ዝፈልጦ ንቪኦኤ ኣካፊሉሎም። እቲ ስሙ ክግለጸሉ ዘይደለየ ስደተኛ ገና ስደተኛታት ናብ ሱዳን ይውሕዙ ከም ዘለውን ገሊጹሎ። ገብረ መድህን እዩ ኣዘራሪብዎ ብስልኪ ናብኡ ከሕልፈኩም። እዚ ኣብ ሓሻባ 80 ዝበሃል ዘለኹ ናኦም ስደተኛታት እዩ። ግን ምንም ተገበረልና ነገር የለን። ዞብሮ እግዚአብሔር ያቦም ሱዳን ብዙሕ ከፊኢና ኢልና ይነማርርና እዚ ሱዳን እውን ብጣዕሚ ተሓዋዊርና መንግስቲ ሱዳን እውን ብጣዕሚ ተሓዋዊርዎም ህዝቢ ማይ ገለታት ዝሓኒና ዘለና ሰላቶም ሱዳን ኢና ቁርብ ኣገርና እኽሊ ሒዙ ዝወፀ ሰብ የለን። ኣብ ጅቡኡ ሳንቲም የውኑን ምስ ቤተሰብ ተራኸበ ሰው የለን። በብዝዋዓልና ኢና ተባታቲና ዘለና። ኣበይ ኢኻ ነይርኻ? ካበይ ኢኻ ወፂኻ? ማይካድራ የዝነብር ነይረ ብዕለት 30 ምሸት ሰዓት 4 በረኻ ነይረ ንገዛ ምስከልኩ ደከይ ይኹኑ ቤተሰበይ ብምልኦም ወፂኦም ረኺበዮም ተዓፂት ገዛ ማለት ኩሉ ገዛውቲ ተንባዕዋና ጎራውቲ የለው ገል የለው ገዛ የለው ስድራ የለው ብምልኦም ማለት ብድሕሪኡ ንጎ ምስ ወግሐ ሰዓት 1 በረኻ ኩልዩ ንሕማዓቢ ዘጀሚረ ኸይደ ኣብ ድሕሪኡ ደብዳብ ጀሚሩ ዑመራ ብማይካድራ ገይሩ ዑመራ ዝኣቱ ዝነበረ ኣውራ ጆራውያ እናወፀ ንማይካድራ እናወፀ ነይሩ ካብ 30 ጀሚሩ ተኸለተ ጀሚሩ ክሱ ነይሩ ብሎ ለይቱ እቲ ኔትወርክ ብጣዕሚ ሕማቕ እዩ ዘሎ። ስለዚ እቲ ኣብ ማይካድራ ሰባት ንጹሃን ተጨፍጭፎም ዝተባሃለ ብዛዕባ ትፈልጦ ዘለካ ኣብኡ ዶ ነይርካ? እዎ ነይረ ቅድሚ 30 እዩ ነይሩ እቲ ጭፍጨፋ ማለት እዩ። 30 ምሸት ይጀሚሩ 12 ፈረቓን ሓደ ጀሚሩ ብዘይ ተሓዲሩ መን ይጨፍጭፍዎም? እቶም ሰላማዊ ሰባትማ ጨፍጫፊኦም ኣይፍለጥን እዩ። ዘበይ ከም ዝመጠ ጨፍጫፊ ሓይሊ ዘበይ ከም ዝመጠ ምሸት እዩ። ብድሕሪኡ በቃ እቶም ናይ ከተማ ዝነበሩ ፀጥታታት እቶም ናይ ከተማ ዝነበሩ ኣመሓደርቲ ምንም ካኣት ይከኣሉ። መጀመርያ ፖሊስ ጣብያ ኣካባቢ ሓንቲ ኢት ምስ ተተኮሰት መወዳእቱ እቶም ሰራዊት ወፂኦም ከይዶም ማለት እዩ። ሰራዊት ማለት ፍሉይ ሓይሊ ናይ ትግራይ ማለት እዩ። እቲ ፖሊስ ጣብያ ምስ ፈረሰ ፍሉይ ሓይሊ ንሕና ናበይና ስመት ከለኹም ተዓዲ እንተወልናዮም እቶም ሰራዊት ከዓ ወፂኦም ከይዶም ወሪኡ ስራት ወፂኦም ኣብ ቁጥራት እውን ፍርኢቱ ትባኣትን ትቕትለትን ጀሚሩ በቃ ባእቲ ሳዕሉግ ኣለዉ ሳዕሉግ ዝበሃሉ ኣለዉ በረኻ ዝሰርሑ ንዓዶም ከይዶም ዘይፈቱ ዕድመ ልክዖም ኣብ ሑመራ ዝነብሩ ሳዕሉግ እዮም ጀሚሮም ሞ ትባእቲ ከም ሳዕሉግ ትውልዶም ኢትዮጵያውያን ዋላ ይኹኑ ዘርኢ ቀስጣፍ እዮም ጀሚሮም ሓዲሮም እዚ ባእቲ የከለንክለ ቅትልዎ ክፍል ውሱን ዝኾነ እንሲ ናይ ትምፅእል ኢኻ እሸት እዩ ተሳልመን ምዃኑ ኣይፍለጥን ብረት መን ሒዝዎ ከም ልዩ ሃይሊ ፈሪሶም ምስተዱ ናይ ልዩ ሃይሊ መሳርያ ከባቢ ናብ 250 ዝኸውን መን ከም ዘልዓሉ ይትከተል ካብቲ ዘለዓሉ ኣካል ኣይፍለጥን ግን ሰብራ ተጨፍጨፈ እሞ እቲ ዝጭፍጨፍ ዝነበረ እቶም ዝበልካዮም ኣብ ፈቆዲ ሑመራ ዝሰርሑ ዝበልካዮም እንታይ እዮም ዝዛረቡ? ኢትዮጵያውያን ኢልካዮም ተጋሩ ድዮም ኣምሓሩ ድዮም እንታይ እዮም? ብመሰረቱ ተዓዲ ናይ ብሄረሰባት ዝኣከበ ስለዝኾነ ኩሉ ኣብ ዓርኛ ይኽእል እዩ ኩሉ ከዓ ትግርኛ ይኽእል ስለዚ እዚ ንተኸፈልዮ ኣይትኽእልን ኢኻ ከም ተፍተፍ ኣካል ኣብ ፀልማት ስለዝነበረ ከለንእከለ ውዲቑዎ ክትብል ኣይትኽእልን ለይቲ ሙሉእ እዩ ጨፍጫፍ ሓዲሩ ናብ ባሕቲ ኣብ ዘፅውሐ ማለት እዩ። ለይቲ ሙሉእ እዩ። ንስኻ እንታይ ኢኻ ትሰርሕ ነይርካ ኣብ ከተማ ዳውደላ ንኾይኑ ዝሰርሕ ሕዚ ኣብ ምንታይ ኩነታት ኣለኹም? ክንደይ ዝኸውን ህዝቢ ሎፍቲ ንስኻ ዘለኻዮ? ኣብዚ ኣነ ዘኒኹ ሕጂ ኣብ ሓሸባ ዝበሃል ዓዲ ሰሚ ኢሱስ 40,000 ሰብ ይህሊ ኢለ ዝግምት ናይ ግምት ሰገሙ ነለኒ ኢለ ይግምትን እየ ግን መቁጠር የብሉን ሰሚ ኢሱ 40,000 45,000 ህዝቢ ይህሊ እዞም ናይ ሕቡራት መንግስታት ትካል ስደተኛታት መፂኦም ዝህብኹም ሓገዝ ዝመዝገቡኹም ወይ ተስፋ ዝሃብኹም ነገር ደሎ? ሎማዓንቲ ምሸላ ናራጊሰን 3 መኪና መፅአን ኣለዋ 3 መኪና ሓመ ካብ ዝመጣ 2 መዓልተን እየን ገይረን
ካብተን ዘለስተ መኪና ክልተ መዓልተን ዝገበራ ለማዓት ምርጋፍ የሚሩ ናይ ምክፋል እንትንሪና ኣለና ይሸላ ቅራይ ማለት ማይ ብዘናዮ ኢንቨስተራት ትራክተር ናይ ዘምርኮ ሰባት ትራክተራት ኣለዋን በእኒ መጠና ኣሎ ማይ በእኒ ሰትለና መንግስቲ ሱዳን እውን ብጣዕሚ ተሓባበረና ኣብ ማይ ብዛዕባ ቀለብ እክል ግን ሳብ ሎሚ ዝተገብረሉ ሓገዝ የለን ሰብ እናጠመየ እናጠመ እዩ ዘሎ ትራክተር ሒዞም ዝኣተው ኣለዉ ድዩም ወይስ እቶም ሱዳናውያን እዮም ሰብ ትራክተር እቶም ሱዳናውያን እዮም ነይሮም ግን ብኢትን ሓምሳን ክልተ ቢኢት ዝግመታ ትራክተር እኒሆና እያ ንሳና ዝመጣ ናይቶም ሓረስቶት ኣብቲ ከባቢ ዝሓርሱ ዝነበሩ ኣብኡ ልዕሊ ኩሉ ዝነካ ዝኽእል ግን በንጥሪት ብሸላ ስለ ዘሎ እተነው ዝነበራ ጥሪት ኣብ ኡመራ ዝነበራ ራውያን ዝነበራ ማይ ካድራ ዝነበራ ጥሪት ተባሪረን ሓላዊ ዘይብለን ናይ ዘርኢ ምጥፋእ ስለ ዝኾነ ሰብ ብምሉእ ስለ ዝወፀ ከንቸብቲ ከዓት ብሸላ በሊዐን ብቆልኡ እዮም ዝሞታ ኣለዋ ዝብል ኢንፎርሜሽን እኒአና ከንቸብቲ ዝኣልየንን ዝእክበንን ሰብ የብለንን ሓንቲ ሰሪት ከም ዘየላ ኩሉ ገዛ ተጎርቢሩ ሰሪት ከም ዝተዘረፈ ከም ዝተወሰደ ማሕረሻ ይመርቶ መኪና ከም ዝኸደ ነጊረካ የቐኒየለን ናይ መስግነካ ገብረ እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ መደብ ቀዳመ ሰንበት ብሳተላይት ዝመሓላለፍ እዩ ኣብ ኢትዮጵያ ዝካየድ ዘሎ ኩናት ኣብ መንጎ ኣወጻኢ ሃገራት ዝነብሩ ኢትዮጵያውያን ዳያስፖራ ኣብ ማሕበራዊ ሚድያ ብዘልዕልዎ ሓሳባትን ብዘንጸባርቕዎም ስምዒታትን በቶም ኣንጻራዊ ዝኾኑ ሓሳባት ዘለዎም ሰባት ዓቢ ምጉናጻት የጋጥሞም ከም ዘሎን ገለ ሰባት እውን ክሳብ ዝነበሩ ምሕዝነታዊ ዝምድና ይበትኩ ምህላዎም ይግለጽ ኣሎም ማርታ ቫንደር ወልፍ ካብ ለንደን ነዚ ብዝምልከት ጸብጻብ ልኢኻትልናላ ሳራ ፍስሓየ ክተቕርቦ እያ እቲ ኣብ ኢትዮጵያ ኣብ መንጎ ሓይሊ ምክልኻል ማእኸላይ መንግስትን ሓይልታት ትግራይን ዝካየድ ዘሎ ጎንፂ ምስ ተጀመረ ኣብ ለንደን እትነብር ሜላት ተስፋይ ኣብ ትግራይ ብዛዕባ ዝርከቡ ስድራኣ ስለ ዝተጨነቐት ብዛዕባ እቲ ዝካየድ ዘሎ ጎንፂ ኣብ ናይ ማሕበራዊ ሚድያ ገጻ ክትገልጽ ትጅምር ይኹን እምበር ካብ ዝተፈላለዩ ከባብታት እንግሊዝ ዝነብሩ ትውልደ ኢትዮጵያውያን ነቲ ኣብ ትግራይ ዝካየድ ዘሎ ኩናት ብዘይ ምድጋፋ ቅሬታ ከም ዝተሰምዖም ዝገልጹ መልእኽትታት ክውሕዙለይ ጀሚሮም ትብል ገሊኦም ካብ ኣዝየ ዝቐርቦምን መሓዙተይ ዝብሎምን ሰባት ዝመፁ እዮም ትብል ሜላት It's a real life situation that will affect me and my family. እዚ ናይ ህይወት ጉዳይ ገጢሙና ዘሎ ንዓይኒ ስድራይን ብምዃኑ መብዛሕትኦም ነዚ ኩናት ዝድግፉ ሰባት ወይ ካብ ምሕዝነት ሰሪዘዮም ወይ እውን ኣብ መብዛሕትኦም ናይ ማሕበራዊ ሚድያ ገጻተይ መሓዙተይ ከይኾኑ ዓጽዮም ኣብዚ እዋን ምስቶም ኣዝየ ዝቐርቦም ዝነበርኩም ሰባት ተቆራሪፀ እያ ዝበለት ሜላት በቲ ዝገጥማ ዘሎ ኣንጻራዊ ሓሳባት ተሰኪና ኣብ ማሕበራዊ ሚድያ እትገብሮ ንጥፈት ኣየቋረፀትን ልዕሊ 2.5 ሚሊዮን ኢትዮጵያውያን ኣብ ደገ ከም ዝነብሩ ይፍለጥ ብቢልዮናት ዶላራት ዝግመት ገንዘብ ናብ ዓዶም ሰደድ ብምግባር ስድሮኦም ከም ዝሕግዙን ከምኡውን ዝተፈላለዩ ወፍርታትን ምንቅስቓሳትን ብምድላው ኣብ ዝተፈላለዩ ናይ ሃገሮም ጉዳይ ይነጥፉ ስራይ ድል ነሳው ዝተባህለት ንጥፍቲ ኣባል ማሕበረሰብ ዲያስፖራ እንግሊዝያ ትኾነ ግን ኣብ ቀረባ እዋናት ኣብ ማሕበራዊ ሚድያ ዝለዓሉ ክትዓታ መልኪታን እትህቦም ሓሳባት ዝያዳ ክትጥንቀቕ ከም ዘለዋ ከም ዝተረድአት ትዛረብ Sometimes I posted things and straight away in my inbox I'm getting messages and it's like ሓደ ግዜ ኣብ ናይ ማሕበራዊ ሚድያ ገጽይ ዝጠቃዕኹዎም ነገራት ስዒቡ ብናይ ውሽጢ መልእኽትታት ይመጹኒ ንምንታይ ከምዚ ትብሊ ከምዚ ክትብሊ ነበረክን ዝብሉ ኣብቲ ብውልቀይ ንዘቐመጥክዎም ሓሳባት ገሊኦም ዝድግፉ ገሊኦም ዝነቕፉ ዳርጋ ፍርቂ ብፍርቂ ዝኾኑ ርእቶታት የጋጥሙን እዮም እያ ዝበለት ንትግራይ ደጊፎም ሓሳባቶም ኣብ ማሕበራዊ ሚድያ ንዝጽሕፉ ሰባት ክቃወምዎም ዝረኣዩ በቲ ሕወሓት ኣብ ስልጣን እናሃለወ ዝፈጽሞም ተግባራት ዘይሕጉሳት ዝኾኑ ኮይኖም ነቲ ምክልኻል ሃገር ዝድግፉ እዮም ኣብ ዩኒቨርሲቲ ደቡባዊ ካሊፎርኒያ ኣብ ዲያስፖራ ኢትዮጵያውያንን መራኸብቲ ማዕኸናትን ኣመልኪታ ንፒኤችዲ ተጽንዕ ዘላ ኣዜብ ማዴቦ ከም ዝበለቶ እቲ ዲያስፖራ ብዛዕባ እቶም ዝፍጠሩ ጸገማት ግንዛበ ንኽርከብ ዝሕግዝ እዩ እቶም ኣብ ማሕበራዊ ሚድያታት ዝግበሩ ወፍርታት ግን መብዛሕትኡ ግዜ ነቲ ሓቂ ዘዛብዑ ኣቀራርባታት ዝተላበሱ እዮም ትብል What we find online is more and more division and politicization of ethnic identities. The diaspora has ኣብ ማሕበራዊ ሚድያ መብዛሕትኡ ግዜ እንረኽቦም ሓሳባት ዝኸፋፍሉ ብፖለቲካ ዝተመቓቐሉ ዓሌታውነት እዮም እዚ ዲያስፖራ ካብቲ ተባራዓይ ዝኾነ ዓሌታዊ ፖለቲካ ወፂኡ ሓበራዊ መንነትና እተንጸባርቕ ቃልስታትናን ተስፋታትናን እተብርህ ሃገር ንምፍጣር ክጽዕር ይግባእ
كمزي أب محبراوي ميديا زرق زلو تساتفو انتقصيلو جنا نتي زقادر زلو سمعتها وقلولاو زنها هريز خون إعزبلت أتي حيلتات حوحات عرسة مكلخال بزبل مستي أب كبابي إذن بر حيل مكلخال بمقناز استجمر ودري كل تسمون حليف ويركب حوحات دحرنا بقربيت هاجر إيرترا كتما أسمرا ميسايل متكواسا قربابت هاجرات وانتساتفنالو يركبا لعلى 10 شح زخون هزب دما ندحنا نتخبل ناب سودان تسديد يركب